ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ንመላእ ሰዓብቲ ሃይማኖት እስልምና እንኳዕ ንበዓል ኢድ ኣልፈጥር ብሰላም ኣብፀሐኩም ብምባል ንሎሚ ናብ ዘዳለናልኩም ዜናታት ክንሰግር። ሎሚ ኣብ መላእ ዓለም ሰዓብቲ ሃይማኖት እስልምና ንመበል 1442 በዓል ዒድ ኣልፈጥር እናኽበሩ እዮም። ተጋሩ ሰዓብቲ ሃይማኖት እስልምና ነዚ በዓል ኣብ ትሕቲ ወራር ብምዃን ኣብ መከራን ጸበባን ኮይኖም ነቲ በዓል የኽብርዎ ኣለዉ። ነዚ በዓል ኣመልኪቶም ብፍላይ ንተጋሩ ሰዓብቲ ሃይማኖት እስልምና እንኳዕ ኣብፀሐኩም ብምባል መልእኽቶም ዝጀመሩ ኣይተ ዓብደልቃድር ካሕሳይ፣ እቶም ኣመንቲ ንበዓል ዒድ ኣልፈጥር እናተሓጋገዙ ንከኽብርዎም፣ ብፍላይ ድማ ነቶም ተፈናቒሎም ኣብ ጸገም ዝርከቡ ወገናት ብምሕጋዝን ብምዝካርን ነቲ በዓል ንከብዕልዎ መልእኽቶም ኣመሓላሊፎም እዮም። ኣብ ከተማ ዝትነብሩ ሃፋትም ኣሕዋትና ኣሓትና ንዞም ዝተፈናቐሉ ህዝብና ብዓቕምኹም ክትተሓባበርዎም ብሓባር ዒድ ኣልፈጥር ክትወፁ ብትሕትና እጥይቕ ኣለኹ። ሓይልታት ወረርቲ ኣብ ልዕሊ ህዝቢ ትግራይ ኲናት ኣዊጆም የካይድዎ ኣብ ዘለዉ ምጽናት ዓሌት ብዙሓት ሙስሊማት ተጋሩ ከም ዝተቐተሉን ኣብ ትግራይ ዝርከቡ ሃይማኖታዊ ሓድግታት እስልምና ከም ዝዓነውን ኣይተ ዓብደልቃድር ሓቢሮም። ኣብ ነጋሺ 89 ኣብኡ ዝሰግዱ ዝነበሩ ከም ተቐተሉ ይፈልጥ ኣለዉ፣ ሰሚዐ ኣለኹ። እንደገና ድማ ኣብ ሽረ ኣከባቢ እውን ህሙም መስጊዳት ዝተቓፀሉ እውን ሰሚዐ ኣለኹ። ኣብ መወዳእታ ድማ ከምቲ ኣንጻር ደርጊ ዝተገብረ ቃልሲ ሎሚ እውን መንእሰይ ትግራይ ዓጢቑ ንኽቃለስ ጸዊዖም ኣለዉ። ክርስትያን እስላማን ከይተባሃልና ኢድ ንኢድ ተታሒዝና ኣፈላልና ኣብ ጎኒ ኣቐሚጥና ናይ ህልውና ቃልሲ ስለ ዝኾነ፣ ናይ ማንነት ሕቶ ስለ ዝኾነ፣ ንጸላእትና ብሓባር ክንቃለሶም ኣለና። ሕዚ ትግራይ፣ ህዝቢ ትግራይ ኣዮኹም፣ ኣዮኹም፣ ኣዮና ክሓልፍ እዩ፣ ዘይሓልፍ ኣይኮነን። መንእሰይ ተጋሩ ክብሎ ዝደሊ፣ ኣብ ገዛ ኮፍ ኢልካ ናብ በራሪ ጥይት ካብ ትጽበይ ወይ ድማ ካብ ትምሙት፣ ሓፍትኹም ኣደኹም ናተደፈረት፣ ዓድኹም ናተወረረ፣ ንብረትኩም ናተዘረፈ ሱቕ ኢልኩም ኣይትረኣዩ። ተቓለሱ። ቅድሚ ሕዚ ንደርጊ ተቓሊስናዮ ከም ሰዓርናዮ፣ ሕዚ እውን ተቓሊስና ብቅልጽምና ትግራይ ነጻ ክነውፅኣ ኢና ኢለ ዝኣምን። ትግራይ ትስዕር። ረቢ ይሓግዝ። ዒድ ሙባረክ። ኩሉ ሰነ ወአንቱም ጠይብን። ናብ ካልኦት ዜናታትና ክንሰግር። ሰራዊት ፋሽስቲ ኣብይ ኣሕመድን ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ሓይሊ ሚዛኖም ተዛቢዑ ብጅግና ሰራዊት ትግራይ ኣብ መሬት ትግራይ ይቕበሩ ከም ዘለዉ ሓደ ላዕለዋይ ኣመራርሓ መንግስቲ ትግራይን ውድብ ህወሓትን ገሊጾም ኣለዉ። ዝርዝሩ ካብ ሓራ መሬት ከም ዝስዕብ ተዋዲዱ ክቐርበልና እዩ። ንብሄራዊ መንነት ኢሉ ኣብ ኩሎም ግንባራት ምስ ግፍዓውያን ወረርቲ ዝኳሻሕ ዘሎን ኣንጸባረቕቲ ወተሃደራዊ ዓወታት ኣብ ምሕፋስ ዝርከብን ጅግና ሰራዊት ትግራይ ናብዚ ሕዚ በፂሕዎ ዘሎ ኩለ መዳያዊ ልዕልና ንኽበፅሕ ክሳብ ሕዚ ዘመዝገቦም መስተንክራዊ ወተሃደራዊ ዓወታትን ንተደራረብቲ ክባታት ፀላኢ እናፈንፀሐን ስለ ዝኾነ፣ እዞም ኣዝዮም ድሙቓት ዓወታት ሰራዊትናን ህዝብናን ድማ ናይ ቀፃሊ ዓወታትና ቀንዲ መበገስን ዘይንቕነቕ ሸኻል ዓቕምታትን እዮም ክብሉ ሓደ ላዕለዋይ ኣመራርሓ ውድብን መንግስትን ትግራይ ገሊፆም። ገና ከይተጠናኸርና፣ ገና ፋታ ከይረኸብና፣ ሰራዊትና እውን መናእሰይ እውን ዓሊምና፣ ሰራዊትና ከይጠናኸርና፣ ብዕጥቂ እውን ገና ከይተጠናኸርና ሃላ ንምጭፍላቕ ዘይተገበረ ፈተነ የለን። ስለዚ እቲ ሰራዊት እዞም ፈተናታት እዚኣቶም ግን በቲ ናይ ደባይን ተንቀሳቓሳይን ውግእ ታክቲክ ከከም ኣመጣጦም እናመከተ ዓቕሙ እናጠናኸረ ይኸይድ ማለት እዩ። ናይዞም ኩሎም መስተንክራዊ ወተሃደራውን ፖለቲካውን ዓወታትና ይብሉ እዞም ላዕለዋይ ኣመራርሓ ውድብን መንግስትን ትግራይ፣ እቲ ኲናት ህዝባዊ ኲናት ስለ ዝኾነን ካብዚ ኣምር ዝብገስ ድማ እቲ ሰራዊትን ኣመራርሕኡን ቀልጢፉ ናብ ጭቡጥን ዘይቁርጠምን ሓይሊ እናተመዓራረየ ስለ ዝመፀን እዩ ይብሉ። እቲ ኲናት ፍትሓዊ ስለ ዝኾነ ናይ ብሓይሊ ግዛእን መሰል ዓርሰ ውሳነ ኣሕሊፈ ይህብን፣ መሰል ዓርሰ ውሳነ ክኸብር እየ፣ ኣይጭፍጨፍን፣ እዞም ከምዚ ዝመሰሉ ጭፍጨፋታት ኣሚኑ ይግዛእን ዝብል ሓይሊ ስለ ዝነበረ ከም ብሓድሽ እቲ መሪሕነት እውን ተመዓራርዩ፣ እቲ መንእሰይ እውን ከም ብሓድሽ ውሒጁ፣ ስለዚ ነባርን ሓድሽን እቲ ልምዲ ረኺቡ ዝነበረ ኣብቲ ኲናት እውን ተኣኪቡ እዩ። ሓድሽ መንእሰይ እውን ተሰሊፉ ከም ብሓድሽ ተመዓራርዩ ብመልክዕ ደባይን ተንቀሳቓሳይን ኲናት ኣቢሉ ኣብ ልዕሊ ፀላኢ ኣንፀባራቒ ዓወት እናመዝገበ ይርከብ ማለት እዩ። ሰራዊት ትግራይ ብፖለቲካውን ወተሃደራውን ጸብለልትኡ ልዕልነት ጨቢጡ ንወረርቲ ሓይልታት ብመጥቃዕትን ጸረ መጥቃዕትን እናቆስመደ ዓወት ኣብ ላዕሊ ዓወት ይጽንበል ከም ዘሎ ዝገለጹ እዞም ላዕለዋይ ኣመራርሓ፣ ጸላኢ ኣብዚ ሕዚ እዋን ሓይሊ ሚዛን ተዛቢዑ ኣብ መሬት ትግራይ ይቕበር ከም ዘሎ እዮም ዝሓበሩ። ሕዚ ጸላኢ ከምቲ ቅድሚኡ ዝነበረ ገበይ ሓለፉ እናበለ፣ ብዓብዪ ድፍረት ዝመፀሉ ኩነታት እውን ኣይኮነን ዘሎ። ሕዚ ንባዕሉ እውን ኣብ ስግኣት ዝወደቐሉ ተገጢሉ ምንቅስቃስ ዝጀመረሉ ኩነታት ተፈጢሩ ኣሎ። እዚ እንታይ ዘርእየካ? እቲ ናይ ሓይሊ ሚዛን የያላነት ይፍጠር ከም ዘሎ የርኢ። ገና መሊኡ ኣይተፈጠረን፣ ግን ይፍጠር ከም ዘሎ የርኢ። ድሕሪ ዝተወሰነ እዋን ድማ እቶም ክነማልኦም ዝግበአና ምድላዋት እናማላእና እንትንከይድ ከለና ድማ ንሕና ልዕልነት እናረኸብናን ናብ ሙሉእ ምጥቃዕቲ እናተሰጋገርናን ንኸደሉ ኩነታት ክህሉ እዩ። ብኣጠቓላሊ ኣብ ፅቡቅ ቁመና እዩ ዘሎ ሕዚ ሰራዊት ክበሃል ይከኣል። ሰራዊት ፋሽስት ኣብይ ኣሕመድን ሰራዊት ባዕዳዊ ወራሪ ውልቀ መላኺ ኢሳያስ ኣፈወርቅን ኣብ ኩሎም ግንባራት ብጅግና ሰራዊትና እናተቐጥቀጡ ከም ቆፅሊ እናረገፉ እናተማረኹን ቁፅሮም ዘይነዓቑ ድማ ነቲ ስርዓት ተሓሪሖም ይጠፍኡ ከም ዘለዉ ወሃቢ ቃል ሰራዊት ትግራይ ኣብዚ ሰሙን እዚ ምግላፁ ዝዝከር እዩ። ሃለዋትናን ድሕንነትናን ኣብ ቅልፅምና። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ። ክቡር ዝባና ኮረቻ ዘይስቀሎ ድሙቕ እዩ ታሪኽና፣ ድሙቕ እዩ ሕብረና ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ ዘይጥወ ብሓይሊ መንገዲ እንትዕቅብ ኣነሰግሮ ብብልሃት ነሰግሮ ብዓቕሊ። ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ወተሃደራዊ ክዳን ፋሽስቲ ኣብይ ኣሕመድ ተኸዲኑ ኣብ ትግራይ ሰባት እናቐተለ፣ ደቂ ኣንስትዮ እናዓመፀ፣ ንህዝቢ ዝመፀ ረድኤት እናሰረቐ፣ ናብ ተጠቀምቲ ከይበፅሕ ድማ እናኸልከለን ህዝቢ ትግራይ የጥሚ ከም ዘሎን ቴሌቪዥን CNN ሓቢሩ ኣሎ። ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ህዝቢ እንከፈራርሕን ስራሕቲ ምክፍፋል ረድኤት እንከተዓናቕፍን ጉጅለ ጋዜጠኛታት CNN ብዓይኑ ከም ዝረአየ ምስ ገለጸ፣ እቲ ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ካብ ትግራይ ናይ ምውጻእ ትልሚ ከም ዘይብሉ ከም ዝተረድአ ኣብ ዘዳለዎ ንውሕ ዝበለ ጸብጻብ ኣመልኪቱ ኣሎ። ንሕና እውን ነቲ ጸብጻብ ከም ዝስዕብ ኣዋዲድናዮ ኣለና። A show of force by Ethiopia's National Defense Force in its Tigray region. ውርይቲ ጋዜጠኛ CNN ኒማ ኤልባጊር ካብቶም ኣብ ልዕሊ ትግራይ ዝፍጸም ዘሎ ግፍዒ ዘቃልዑ ጋዜጠኛታት ዓለም ሓንቲ እያ። ኒማ ኣራዊት ሰራዊት ኤርትራ ካብ ትግራይ ምውጽኡን ዘይምውጽኡን፣ ሰብኣዊ ድጋፍ ናብ ህዝቢ ትግራይ ምብጽሑን ዘይምብጽሑን ንምርግጋጽ ናብ ትግራይ ኣትያ። ኣብ መንገዳ ግን መስካሕክሒ ግፍዒ ካብ ዝተፈጸሞም ተጋሩ ሓደ ረኺባ። ካሳ ይበሃል። ካሳ ኣቦኡ፣ ሓውን ወደኩኡን ቅድሚ ሒደት መዓልቲ ብኣራዊት ሰራዊት ኤርትራ ተቐቲሎም እዮም። ኣብቲ ዝተቐተለሉ ቦታ ደም ኣቦኡ፣ ደም እቲ ንጹህ ትግራዋይ ኣብ መሬት ፈሲሱ ይረአ። ደሙ ክንጸርጎ ኣይደለናን፣ ናይ ኣቦና መዘከርታ እዩ ይብል ጋቢ ተኸዲኑ ኣብ ሓዘን ዝርከብ መንእሰይ ትግራዋይ። ዝተወሰነ ሜትር ርሒቑ ድማ ሓውን ወደኩኡን ቀቲሎሞም እዮም ኣራዊት ወታደራት ኤርትራ። ንሶም ጥራሕ ግን ኣይኮኑን። ኣብ ውሽጢ ሓደ ሰሙን ጥራሕ ሸውዓተ ኣባላት ቤተሰብ ስኢኖም እዮም፣ ካሳን ቤተሰቡን። ኩልና ኢና ንሃድም፣ ኩልና። All of us have to run and hide when they come. ክመጹ እንተለዉ ኩልና ኢና ንሃድም፣ ንሕባእ፣ ንደቂ ኣንስትዮ ይደፍርወን፣ ቀጺሉ ድማ ይቐትልወን ይብላ በዓል ጸጋ ዕድመ ዝኾና ትግራወይቲ ኣዶ። ኣራዊት ወታደራት ኤርትራ ኣብ ትግራይ ምህላዎም ጥራሕ ዘይኮነስ መስካሕክሒ ግፍዒ ይፍጽሙ ምህላዎም እውን መረጋገጺ ረኺብና ኣለና ትብል ኒማ ኣብ ዝሰርሐቶ ጸብጻብ። ኒማ ቀጻሊ ጉዕዞኣ ናብ ኣኽሱም እዩ ነይሩ። ኣኽሱም ብኣራዊት ሰራዊት ኤርትራ ንልዕሊ 10 መዓልታት ከም ዝተኸበበትን ከም ዝተዓጸወትን ሓበሬታ ረኺበ ትብል። ኣብ መንገዲ ግን ከቢድ ፈተና እዩ ኣጓኒፍዋ። ከሓዲ ሰራዊት ኣብይ ኣብ መንገዲ ሓደ ብሓደ እናውረዱ ከም ዘንገላትዕዎም ኣብቲ ምስሊ ይረአ። ነቲ ጉጅለ CNN ካሜርኦም ክምንጥልዎምን ንድሕሪት ክምልስዎምን ሞኪሮም። መጨረሽኡ ድማ ኣሲሮሞም። And unless we are detained, we're not giving them the camera. We'll only go to the administration, the civilian administration. If you want to have detained a CNN team, then that's what's happened now, because we're not going to the camp willingly. So እኛ በፍቃድ ወደ ካምፕ መሄድ አንፈልግም። They have now said that we are allowed to go and meet the general in a civilian location, but it is still against our will. But we're going. ድሕሪ ብዙሕ ፈተና ግን ፈቲሖሞም። ንምንታይ ክንቀርጽ ከም ዘይደልዩና ኣብ ሓደ ማእኸል ሕክምና ምስ በጻሕና ፈሊጥና ኣለና ትብል ኒማ። እቲ ዝበጽሐትሉ ማእኸል ሕክምና ብዝቖሰሉ ንጹሃን ተጋሩ መሊኡ ተጨናኒቑ። And then tell us what happened. We were in the bus station. ኣብ መናሃርያ እየ ነይረ ናብ ንጹሃት ተጋሩ ምትኳስ ጀሚሮም። እንተጎየኹ ግን ከምልጥ ኣይከኣልኩን ትብል ማህሰይቲ ዘጋጠማ ትግራወይቲ። ኣብቲ ማእኸል ሕክምና ካልኣይቲ ትግራወይቲ ድማ ከምዚ ትብል፣ እቶም ኣራዊት ሰራዊት ብኸቢድ ብረት ምስ ተወቕዑ ስቕ ኢሎም ናብ ዝረኸብዎ ንጹህ ትግራዋይ ምትኳስ ጀሚሮም። ብኡ ድማ ኣነ ቆሲለ ትብል። ናብ ኣኽሱም ዝገበረቶ ጉዕዞ ዝቐጸለት ኒማ ብኣብይ ወታደራት ዝሕሎ ኬላ ሓሊፋ ብኤርትራውያን ናብ ዝሕሎ ምስ በጽሐት ኣይትሓልፍን ኢሎማ። ናይ ኢትዮጵያ ወታደራት ኣሕሊፎምናስ ናይ ኤርትራ ወታደራት ኣብዮምና። Eritrean. The Eritrean soldiers are telling us that we don't have permission to travel, even though the Ethiopian soldiers waved us through. The other thing is, Eritrean soldiers are supposed to have begun withdrawing, but here they are, manning a checkpoint and blocking us from going forward. Hello, sir. Salamat. How are you? Journalist? ካብ ትግራይ ክወፁ ዝግብኦም ወታደራት ኬላ ሓለውቲ ኮይኖም ኣለዉ ትብል ኒማ። ተቖጻጸርቲ መንገዲ ኮይኖም ኣለዉ ትብል ኒማ። ኣራዊት ሰራዊት ኤርትራ ኣብ ትግራይ ምህላው ጥራሕ ዘይኮነስ ሰብኣዊ ድጋፍ እውን ናብ ትግራይ ከይበጽሕ ይኽልክል ኣሎ። ከም ጸብጻብ ሲኤንኤን ድሕሪ ብዙሕ ማሕለኻታት ሲኤንኤን ኣኽሱም ይኣትዩ። ድሕሪ ኣርባዕተ መዓልትታት ኣኽሱም ንኣስታት ክልተ ሰሙን ተዓጽያ ከቢድ ግፍዒ ኣተኣናጊዳ። ሓንቲ ትግራወይቲ ጎርዞ ኣራዊት ሰራዊት ኤርትራ ኣብ መንገዲ ረኺቦማ፣ ንብረታ ሰሪቖም ዓሚጾማ። ካብ ቅርሺ ንዕድጎም ነቲ ወዲ ወቕዖሞ ንዓና ድማ ዓሚጾምና። Do you know who did this to you? ኤርትራውያን እዮም። Eritrean soldiers did this. I'm so sorry. እዛ ጎርዞ ጥራሕ ግን ኣይኮነትን። ኣብ ኣኽሱምን ከባቢኣን ክንደይ ደቂ ኣንስትዮ ከም ዝተዓመጻ ንምግማት ኣይኸብድን እዩ ትብል ኒማ። ሪፈራል ሆስፒታል ኣኽሱም በቶም ኣራዊት ሰራዊት ዝቆሰሉ ንጹሃን ተጋሩ መሊኡ እዩ። ኣረጋውያን፣ ህፃውንቲ፣ መንእሰያት፣ ኮታስ ብርክት ዝበሉ ንጹሃን ተጋሩ ኣብቲ ሆስፒታል ቆሲሎም ይረኣዩ። ሕጽረት ደም እውን ኣብቲ ሆስፒታል ኣጋጢሙ ኣሎ። ካብዚ ጉዕዞይ ኢትዮጵያ ቃላ ከም ዘይሓለወትን ከም ዝኸሓደትን ኣረጋጊጸ ኣለኹ ኢላ ድማ። ኣራዊት ሰራዊት ኤርትራ ትግራይ ለቒቖም ከም ዘይወጹን ሰብኣዊ ድጋፍ ከም ዝኸልከሉን ኣብ ዘርኢ ብመረዳእታ ዝተመልአ ጸብጻብ። ሓይልታት ወረርቲ ህዝቢ ትግራይ ሕርሻዊ ንጥፈታቱ ከየሳልጥ ከም ዝኸልከልዎ ተገሊጹ ኣሎ። እዞም ወረርቲ ህዝቢ ትግራይ ብጥይትን ብጥሜትን ንምንጻት ዝሓዝዎ ሸርሒ ብምቕጻል ዘርኢ እኽሊ ናብ ትግራይ ከይኣቱ ከም ዝኸልከሉ ፍራንስ 24 ገሊጹ ኣሎ። ብተወሳኺ እዞም ሓይልታት ረድኤት ናብ ዝተፈላለየ ከባብታት ትግራይ ከይባጻሕ ዕንቅፋት ከም ዝፈጠሩ እውን ተፈሊጡ ኣሎ። እቲ ዜና መንነት እዞም ሓይልታት ዋላ እንተዘይጠቐሰ ከም ሓበሬታ ሲኤንኤን፣ ኣሶሽየትድ ፕሬስን ካልኦት ምንጭታትን ግና ተስፋሕፋሕቲ ሓይልታት ትምክሕቲ ኣምሓራን ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ሓረስታይ ትግራይ ስራሕቲ ማሕረስ ከየካይድ ከም ዝኸልከሉን በዚ ዝተለዓለ ድማ ህዝቢ ብጥሜት ከይውዳእ ብርቱዕ ስግኣት ከም ዘሎን ተሓቢሩ ኣሎ። ፋሽስቲ ኣብይ ኣሕመድን መላፍንቱ ሓይልታትን ሓረስታይ ትግራይ ፍርያቱ ክሓፍስ ይሸባሸበሉ ኣብ ዝነበረ እዋን ቀውዒ ወራር ከም ዝፈጸሙሉ ዝዝከር እዩ። ኣብ መወዳእታ መንግስቲ ኣየርላንድ ፋሽስቲ ኣብይ ኣሕመድ ኣብ ትግራይ ይፍጽሞ ዘሎ ግፍዕታት ንምቅላዕ ብዕቱብ ከም እትሰርሕ ኣፍሊጣ ኣላ። ሚኒስትር ጉዳያት ወጻኢ ኣየርላንድ ሳይመን ኮቭነይ ሃገሮም ፋሽስቲ ኣብይ ኣሕመድ ኣብ ትግራይ ይፍጽሞ ዘሎ ግፍዕታት ንምቅላዕን ገበነኛታት ንክሕተቱ ነቲ ጉዳይ ብቐረባ እናተኸታተለት ከም ዝኾነት ምግላጾም ዘ ኣይሪሽ ታይምስ ጸብጺቡ ኣሎ። ኣየርላንድ ኣብ ሕብረት ኣውሮፓን ባይቶ ጸጥታ ውድብ ሕቡራት ሃገራትን ጉዳይ ትግራይ ብዕቱብ እናተኸታተለት ከም እትርከብ ሚኒስትር ሳይመን ኮቭነይ ኣመልኪቶም ኣለዉ። እቶም ሚኒስትር ኣብ ትግራይ ግህሰተ ሰብኣዊ መሰላት ከም ዝተፈጸመን ብፍላይ ድማ ጾታዊ መጥቃዕቲ ከም መሳርሒ ኲናት ኣብ ጥቕሚ ከም ዝወዓለን ኣመልኪታ፣ ሃገሮም ተሪር መግለጺ ከም ዘውጸት ብምግላጽ፣ ኣየርላንድ እዚ ገበን ብናጻን ዘይሻራዊ ኣካል ንኽጻረን ተበጻሕነት ሰብኣዊ ሓገዝ ኣብ መላእ ትግራይ ንኽረጋገጽ ከም እትደሊ ሓቢሮም ኣለዉ። እምበኣርከ ዝኸበርኩም ተመልከትና፣ ንሕና እውን ሎሚ ዝሓዝናልኩም ዜና ኣብዚ ዛዚምና ኣለና። ኣብ ካልኦት ዛዕባታት ተመሊስና ክሳብ ንጋነ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ክቡር ዝባና ኮረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ ዘይጥወ ብሓይሊ መንገዲ እንትዕገት እነሰግሮ ብብልሓት እነሰግሮ ብዓቕሊ።